ብፍላይ ብቪድዮ ኮንካ ክትሪኦ ከለኻ ኣዝዩ ሓደገኛ እዩ ዝመስል። ኣብቲ ናይቲ ፔጅ ናቶም ጂሮ ዲ ኢታልያ እውን ከምቲ ዝበልዎ ግን ተሲኡ ነቲ ውድድር ከም ዝቐጸሎ እሞ ብሰላም ከም ዝወፀ እዮም ነጊሮምና። ኣሉ ዘውፅኦ ቪድዮ ኣሎ፣ ንዕኡ ከቕርበልኩም እየ። ካብ ቃሉ ትሰምዖ ማለት እዩ። ኣዚና ኢና ብጣዕሚ ሰንቢድና ነርና። ሕጂ ግን ነቲ ቃሉ ርኢና ብደሓን ከም ምዃኑ ኩላህና ክንፈልጥ፣ ንዕኡ ከዓ ነተባብዓዮ ማለት እዩ። ክሳብ ብኻልእ መልክዕ ቪድዮ ዝምለሰኩም፣ ሰሰናይ ንዓኹም። ባይ ባይ። ከመይ ቀኒኹም ይሕዋት? በቲ ትማሊ ዘጋጠመኒ ሓደጋ ብዙሓት ሰባት ትድውሉለይን ቴክስት ትገብሩለይን ኣለኹም። ምስ ሙሉእ ጥዕናይ ከም ዘለኹ እዛ ቪድዮ ክሰደልኩም ክኢለ ኣለኹ ማለት እዩ። የቐኔለይ፣ ቴንኪዩ ነቲ ኩሉ ዝገበርኩምለይ ማለት እዩ። ካብ ንልዑል ፈጣሪ ከዓ ካብቲ ሕማቕ መውደቕቲ ኣድሒኑ ኣብ ከምዚ ደረኣየኒ ማለት እዩ። ከመስግኖ ይደሊ። ቴንኪዩ።